راديو إيرنا ناصا دمص إرتراويان سلام كبرى سمعتي لومي حموس 16 حدار 2023 مكتالكم نعدمنا على توزينا كنقدمينا أرستاتنو أب أفريقيا ناي زلو ጸገማት ሕብረት أفريقيا إيغادن إكواسن يوم تحتتي كبل بريزيدنت إسياس ገሊጹ جرمن أب ጊሰን ፌስቲቫል ህግደፍ ደው ንምባል ኣብ ዝተጓሃረ ናዕቢ ን181 ሰባት መርመራ ይካየደሎም ኣሎ ኢትዮጵያ ብሰንኪ ኮሌራ ልዕሊ 300 ሰባት ከም ዝሞቱ ተገሊጹ ሬድዮ ኤረና ናጻ ድምፂ ኤርትራውያን ዜና ብዝርዝር ኣብ ሃገራት ኣፍሪቃ ናይ ዘሎ ፖለቲካዊ ቁጠባዊ ይኹን ማሕበራዊ ምንቁልቋል ተሓተቲ ሕብረት ኣፍሪቃ ኢጋድን ማሕበረኮም ቁጠባ ሃገራት ምዕራብ ኣፍሪቃ ወይ ኤኮዋስን እዮም ክብል ፕሬዝደንት ኤርትራ ኣቶ ኢሳያስ ኣፈወርቂ ወቂሱ ብ10 ሕዳር ኣብ ሪያድ ኣብ ዝተኻየደ ዋዕላ ስዑድ ዓረብን ሃገራት ኣፍሪቃን ዝተሳተፈ ፕሬዝደንት ኢሳያስ ምስ ሻርቅ ኣውሰጥ ኣብ ዝገበሮ ቃለ መጠይቕ ንሕብረት ኣፍሪቃን ዞባውያን ውድባትን ከይተወልዳ ዝሞታያን ክብል እዩ ገሊጽወን እዘን ውድባት ብዝፈጠሮ ድኻማት ህዝቢ ሃገራት ኣፍሪቃ ብማእከላይ ባሕርና ሰገረ ናብ ሃገራት ኤውሮጳ ብምእታው ግዳይ ምዝመዛ ይኸውን ምህላው ፕሬዝደንት ኢሳያስ ጠቒሱ ከም ፈረንሳ ዝኣመሰለ ሃገራት ኣብ ሓያሎ ሃገራት ኣፍሪቃ ምዝመዛ ከካይዳ ምጽንሕን ዘመልከተት ፕሬዝደንት ምስ ሃገራት ምዕራብ ኣብ ዝግበር ዝምድና ልዑል ጥንቃቐታት ከም ዘድልዩ ኣስሚሩሉ ንሱ ኣብቲ ምስታ ጋዜጣ ዘካየዶ ቃለ መጠይቕ ብተወሳኺ ብመንገዲ እዚ ኣብ ሪያድ ዝተኻየደ ዋዕላ ምስ ስዑድ ዓረብ ተጀሚሩ ዘሎ ርክባት ብብዙሕ መለክዒታቱ ዝሓሸየ ከም ዝኸውን እዩ ኣንፊቱ ንሱ ብተወሳኺ ዞባዊ ይኹን ኣህጉራዊ ርክባት ኣብ ዝካየደሉ ሃገራት ኣፍሪቃ ኣብ ፖለቲካ ጸጥታ ቁጠባ ማሕበራውን ባህላውን መዳያት ውሻጠና ከነስተኻኽል ኣለና ኢሉ ንኤርትራ ንልዕሊ 30 ዓመታት ብዘይ ዴሞክራሲያዊ ምርጫ ቅዋም ስርዓተ ሕግን ዝመርሕ ዘሎ ፕሬዝደንት ኢሳያስ ኣፈወርቂ ከም ብልሽውና ዘይበቆዕ ምሕደራን ናይ ግዳም ምትእትታውን ዝኣመሰሉ ሓደጋታት ክትኮረሎም ከም ዘለዎ እውን ኣዘኻኺሩ እንተኾነ እቲ ፕሬዝደንት ንሓደ ካብ ኣውራ ንዜጋታት ተስፋ ብምቑራጽ ናብ ስደት ከም ዝውሕዙን መነባብሮ ህዝቢ ከም መሓይሽ ዝግብኦ ዘቤታዊ ይኹን ናይ ወፃኢ ወፍርታት ከም ዘይህሉን ዝገብር ዘሎ ደረቱ ዝሓለፎ ምልካዊ ስርዓታት ዛህጉር ከም ጠንቀውን ኣይጠቐሶን ፕሬዝደንት ኢሳያስ ንዝነውሓ ዓመታት ኣብ ስልጣን ካብ ዘለው መራሕቲ ሃገራት ኣፍሪቃ ምስ ቀዳሞት 6 ይስራዕ ኣብ ርእሲ እዚ ኣብ ኤርትራ ዴሞክራሲያዊ ምስጋር ስልጣን ንምትእታው ይኹን ትካላዊ ኣሰራርሓ መንግስቲ ንኸይሉ ብሓደ ሰብ ዝምራሕ ምልካዊ ስርዓት ብምትካልን ኣብ ቀጻሊ ኩናት ምስ ጎረባብቲ ሃገራት ብምእታውን ምስለ ሃገርን ህዝብን ደዊኑ ምህላው ዝተፈላለዩ ኤርትራውያን ደለይቲ ለውጢ ይወቕሱ ኣብ ጀርመን ከተማ ጊሰን ኣብ 8 ሐምሌ 2023 ዝተወደበ ፌስቲቫል ህግደፍ ደው ንምባሉ ብስም ብርጌድ ንሓመዱ ዝተጠርነፉ ኤርትራውያን ደለይቲ ለውጢ ኣብ ዘካየድዎ ተቃውሞ ድሕሪ ዝተወልዐ ናዕብን ዕግርግርን ኣኽባር ሕግታ ከተማ ኣብ ልዕሊ 181 ኤርትራውያን መርመራን ምጽራይን የካይድ ከም ዘሎ ኣፍሊጡ ኣኽባር ሕጊ ጊሰን ዝሓለፈ ሰሙን ኣብ ዘውፅኦ መግለጺ ጸጥታ ከተማ ዘሪጎም ኣብ ልዕሊ ዝበሎም ኤርትራውያን ከሲ ከም ዝመስረተ ብምርግጋጽ ኣብ ልዕሊ ፖሊስ ጎነፅ ተጠቒሙ ንዝበሎ ሓደ ኤርትራዊ ድማ ናይ ማእሰርቲ ትእዛዝ ኣሕሊፉ እቲ ወዲ 26 ዓመት ምዃኑ ዝተጠቕሰ ኤርትራዊ ሞልቶቭ ኮክቴይል ዝተባህለ ኣብ ጥርሙዝ ዝመልአ ተባራዕ ባእታ ናብ ሓደ ፖሊስ ብምርዋር እዩ ተኸሲሱ ዘሎ እቲ ብኣኽባር ሕጊ ከተማ ጊሰን ናይ ማእሰርቲ ትእዛዝ ዝተመሓላለፈሉ መንእሰይ ኣብ ከተማ ሽቱትጋርት ብኻልእ ጉዳይ ተኣሲሩ ከም ዘሎ እዩ ተመልኪቱ ነቲ ኣብ ጊሰን ዝተኻየደ ናዕቢ ንምብታን ብሄሊኮፕተር ዝተሰነዩ ኣስታት 1,000 ኣባላት ፖሊስ ጀርመን ከም ዝወፈሩ ኣይርስዕን ኣብቲ እዋን እቲ ኣስታት 131 ኤርትራውያን ኣብ ቀይዲ እኳ እንተኣተው መብዛሕቶም ንምሸቱን ንጽባሒቱን እዮም ተፋንዮም ኣብ ኢትዮጵያ ካብ ናሕሰ 2022 ናትሒዙ ተላቢዑ ብዘሎ ሕማም ኮሌራ ብውሕዱ 370 ሰባት ከም ዝሞቱ ተገሊጹ ኣብ ምወላ ህጹጽ ጉዳያት ዘተኩር ትካል ሕብረት ኤውሮጳ ንጸብጻብቲ ሃገር ብምጥቃስ ኣብ ዘርግሖ ሓበሬታ ልዕሊ 26,000 ሰባት በቲ ሕማም ከም ዝተጠቕዑ ኣፍሊጡ ሕማም ኮሌራ ኣብ ኢትዮጵያ ኣብ ዝሓለፈ ዓመት ክላባዕ እኳ እንተጀመረ ብሰንኪቲ ኣብቲ ሃገር ብፍላይ ድማ ኣብ ክልል ኣምሓራ ዝቕጽል ዘሎ ግጭትን ኣብ ግዝያዊ መዕቆቢታት ትግራይ ዘሎ ኩነታትን ንምቁጽጻሩ ኣጸጊሙ ከም ዘሎ እዩ ተሓቢሩ ሕብረት ኤውሮጳ ነቲ ዝላባዕ ዘሎ ሕማም ንምግታእ ዝውዕል ናይ ኣስታት 1 ሚልዮን ዩሮ ህጹጽ ምወላ ገይሩሎ እቲ ሕብረት ኣቐዲሙ ኣብ ዳግመ ሕውየት ብኩናት ዝዓነወ ትካላት ወሃብቲ ህዝባዊ ኣገልግሎታትን ህጹጽ ሰብኣዊ ቅልውላውን ዝውዕል ልዕሊ 82 ሚልዮን ዩሮ እውን ንኢትዮጵያ ለጊስ እዩ ውድብ ጥዕና ዓለም ብሸነኹ ምስ ዝተፈላለዩ መሻርክቲ ብምዃን ነቲ ኣብ ኢትዮጵያ ህይወት ኣማይት ሰባት ዘቐዝፍ ዘሎ ሕማም ንምቁፅጻር ይሰርሕ ከም ዘሎ ይጠቅስ ኮሌራ ብሰንኪ ጽሬቱ ዘይተሓለወ ኣከባቢ ዝላባዕን ውጽኣት ብምስዓብ ዝቐትልን ሕማም እዩ ዜና ተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን